أسمو وأجتاز السماء جلالا، فأزيد أسراب الغيوم جمالا. السلام عليكم ورحمة الله وبركاته. رب اشرح لي صدري ويسر لي أمري. ክቡራን ኣሕዋትን ኣሓትን፣ ሎሚ ክንቕጽል ኢና በቲ ናይ ደርስ ዝወሰድናዮ መበል 81 ደርስ ክንጅምር ኢና። ንሱ ድማ እንታይ ሽሙ እቲ ቅድሚ ሕጂ ወሲድናዮ ዝነበርና ናይ ኣይና ወሃል ወገለ ኣይወዳእናዮ ነርና፣ ክንቕጽል ኢና። ሕጂ መቐጸልታ ናይቲ ዝሓለፈ፣ ኣይና ሰለቱል ሙህመላቲ፣ ኣይና ሰለቱል ሙህመላቲ ሕቶ እዩ። ኣበይ ሰለቱል ሙህመላት? እቲ ትራሽ ካን ማለት እዩ። ሰላ ማለት ባስከት ወይ ትራሽ ወይ ካን፣ ሰላ ኣልሙህመላት ነግለክትድ ዝኾነ ማለት ነገራት። ኣይና ሰለቱል ሙህመላት? ሰለቱል ሙህመላት እንተሰሚዕኩም እዚኣ ወርድ ማለት ትራሽ ካን። ሰለቱል ሙህመላት። ሰላ ንበይና ባስከት ማለት እዩ። ሙህመላት ነግለክትድ ወይ ዘየድሊ ነገራት። ሙህመላት ጉሓፍ ኮይኑ፣ ወረቓቕቲ ኮይኑ፣ ዝኾነ ነገር። ኣይና ሰለቱል ሙህመላቲ? ሰለቱል ሙህመላቲ ፊል መጥበኺ። ኣበይ ትርከብ ይብል ኣሎ። እዚ ኣይና ማለት ኩሉ ሻዕ ኣበይ ትርከብ። ኣይና ንቦታ። ኣይና ሰለቱል ሙህመላቲ? ሰለቱል ሙህመላቲ ፊል መጥበኺ። ኣብ ክሽነ እያ ትርከብ። ኣበይ? ኣብ ክሽነ ጥራይ። ፊል መጥበኺ ታሕተ ሓውድ ልማኢ። ትሕቲ፣ ታሕተ ማለት ትሕቲ፣ ሓውድ ማለት ስንክ። ታሕተ ሓውድ ልማኢ፣ ትሕቲ ናይ ክሽነ ናይ መሕፀቢ እንታይ ሽሙ፣ ታሕተ ሓውድ ልማኢ። ሓውድ ማለት ሓውድ ልማኢ። ሕጂ እናሃለ ነስተባህል፣ ታሕተ ዘርፍ እያ፣ ዘርፍ መካን። ድሕሪኣ ዝመፀት ሓውዲ፣ ዳድ፣ ሓውድ ልማኢ። ዳሕራይ ድማ ኣብዚ ካልእ ሕቶ፣ ሀል ፊል መጥበኺ ባቡን ኢላ ሑጅረት ጣዓሚ? ሕቶ እዩ ሕጂ። ብሃል። ሼኽ፣ ሕቶ ኣላትኒ። ሓውዲ ከባቢ ማለት እዩ? ሓውድ እንታይ ሽሙ? ሲንክ። ኣሃ፣ ሲንክ፣ ኦኬ። ሓውድ ልማእ። እንታይ ንብሎ ብትግርኛ? ሲንክ። መሕፀቢ። መሕፀቢ ኣቑሑት ንብሎ። መሕፀቢ ኣቑሑት፣ ያ። ዝኾነ ናይ ኣቑሑት ኮይኑ፣ ወላ እቲ ናይ ሓማም ኮይኑ፣ ሓውድ ልማእ። ኦኬ፣ ሹክራን። ሕጂ፣ ሀል ፊል መጥበኺ ባቡን ኢላ ሑጅረት ጣዓሚ? ካልእ ሕቶ እዩ። ሀል ፊል መጥበኺ ባቡን ኢላ ሑጅረት ጣዓሚ? ኣብቲ ክሽነ ማዕጾ ኣሎ ዶ ናብቲ ሑጅረት ጣዓም ዝመርሓካ፣ ናብቲ ናይ ዳይኒንግ ሩም? ሀል ፊል መጥበኺ ባቡን ኢላ ሑጅረት ጣዓሚ? ነዓም። ኩሉ ሻዕ እንተ ደኣ ኣስተባሂልና፣ ሀል መልሲ ናቱ ነዓም ወይ ላእ ማለት እዩ። ሀል ኣሎ ዶ ማለት እዩ። ኣሎ ዶ፣ ኣለዎ ዶ? ነዓም፣ የስ ኦር ኖ። ኣብዚ ግን የስ ኦር ኖ ኣይኮነን። ኣብዚ ኣይና ኣይኮነን። ኣይና ኣበይ ማለት እዩ። ዳሕራይ እቲ መልሲ ነዓም የብሉን። መልሲ ዲፍረንት። ነዓም ፊል መጥበኺ ባቡን ኢላ ሑጅረት ጣዓሚ፣ ወይ ድማ ላ ለይሰ ፊል መጥበኺ ባቡን ኢላ ሑጅረት ጣዓሚ። ነዓም። ኣብዚ ሕጂ ካልእ ዓይነት ሕቶ ብከም መጺኡ። ከም ወጅበተን ተተናወሉ ፊል ዮሚ? ክንደይ ወጅባ ወይ ክንደይ ሚል፣ ወጅባ ሚል ወይ ወጅባ እቲአን ንበልዐን ኣብ መዓልቲ። ከም ወጅባ ተተናወል፣ ከም ወጅበተን ተተናወሉ ፊል ዮሚ? ሕቶ እዩ ንዓይ። ሓደ ንሓደ እዩ ዝሓትት ዘሎ። ክንደይ ሚል ወይ ክንደይ ሚልስ ትበልዕ ኣብ መዓልቲ? ከም ወጅበተን ተተናወሉ ፊል ዮሚ? ሓደ ቅድሚኡ ዘሎ ሰብ ንሓደ ሓትት ኣሎ። ኩሎም ጥቓን ጥቓን እዮም ዘለዉ። ሕጂ ተተናወል ይብል ኣሎ ንዕኡ። ከም ወጅበተን ተተናወሉ ፊል ዮሚ? ንስኻ፣ ንዓኻ እየ ዝብል ዘለኹ ኣነ ሕጂ ክሓትት እንከለኹ። የተናወል ተትኸውን፣ ምሳይ ዘየለ፣ ብዛዕባ ናይ ሓደ ካልእ ክንደይ ዝበልዕ ንሱ። ያ ተትኸውን፣ ከም ወጅበተን የተናወል ተትኸውን፣ ብዛዕባ ዘየለ ምሳይ፣ የተናወል። እዚ ሕጂ፣ እዚኣ ሕጂ ያ፣ ያ፣ ተ፣ ና፣ ወ፣ ሉ። ሕጂ እንታይ እያ ተቐይራ? እዚኣ ታእ ዝነበረት ያእ ተቐይራ። يتناول። ያእ፣ እዚኣ ያእ። يتناول። كم وجبة يتناول في اليوم ተትኸውን፣ ክንደይ ወጅባ ወይ ክንደይ ሚል ይበልዕ ንሱ። يتناول፣ እዚኣ ያእ እንታይ ምሃበትኒ ነይራ? هو፣ ንሱ። هو። ሕጂ كم وجبة يتناول ተዝብል ንሱ ክንደይ ወጅባ ይበልዕ። ኣብዚ ግን كم وجبة تتناول እንተኾይና፣ እቲ ደሚር ኣብዚ ካብ تتناول ዝመፀኒ ዘሎ أنت፣ ንስኻ፣ ንዓኻ እየ ዝሓትት ዘለኹ። ሕጂ ካብቲ ሌተር ክፈልጦ ክእል እየ እቲ እንታይ ዓይነት ፕሮናውን ከም ዝሓትት ዝመፅእ ዘሎ ብዚኣ። ሕጂ كم وجبة يتناول እንተኾይና ንሱ ማለት እዩ። هو፣ ንሱ ክንደይ ይበልዕ ኣሎ። ኣብዚ ግን ብታእ ስለ ዝኾነ كم وجبة تتناول في اليوم እንታይ ማለት እዩ? كم وجبة تتناول أنت في اليوم ማለት እዩ። ሕጂ እቲ ፍዕል ንባዕሉ፣ እቲ ፍዕል ሙዳርዕ ብያእ እንተተጀሚሩ ናይ هو ማዕና እዩ ዝህብ፣ ናይ ንሱ። ብታእ እንተተጀሚሩ ናይ أنت፣ ብዛዕባ ዝዛረቦ ዘለኹ ሰብ። ሕጂ እዚ كم وجبة تتناول في اليوم أنت ማለት እዩ። ሕጂ እንታይ ይብል ኣሎ? እቲ መልሲ ሕጂ ረኣይዎ። እቲ أنت ምዃኑ ከመይ ገይረ ፈሊጠ? ኣብዚ ብታእ እናሃለ እቲ መልሲ ሕጂ أتناول ይብል ኣሎ። ኣ፣ ኣሌፍ። أتناول ኣነ ማለት እዩ። እዚ ኣሌፍ ኣ፣ I am። أتناول ثلاث وجبات في اليوم። ሰለስተ ወጅባ፣ ሰለስተ ሚል፣ ሰለስተ ሻዕ በልዕ። ثلاث وجبات። ወጅባ እዚኣ እንታይ ሽሙ ሲንጉላር ነይራ፣ ወጅባ እንተስተባሂልና። ኣብዚ ሕጂ وجبات ፕሉራል። ኦኬ፣ ወጅባ ሕጂ ዋላ እንዳንበብና ከማን ክንርድኦ ዝግባኣና ብዙሕ ነገራት። ወጅባ ሲንጉላር እያ፣ وجبات ፕሉራል። كم وجبة تتناول في اليوم؟ أتناول ثلاث وجبات في اليوم. هي ንሰን ድማ፣ هي ንሳ ድማ ሓንቲ ቀዳመይቲ وجبة الإفطار ናይ ቁርሲ ሚል፣ وجبة الإفطار في الصباح ኣብ ንግሆ። و፣ و እዚ ሓርፊ ዓጥፍ እዩ። و እዚኣ ቀዳመይቲ و ሓርፊ ዓጥፍ እያ። እዚኣ و ካልኣይቲ ግን እቲኣ ፓርት ናይቲ ከሊማ፣ ናይቲ ወርድስ እያ። ከም እናለት ወጅባ ብሓደ እያ እዚኣ ወጅባ ሚል። ووجبة الغداء عند الظهيرة ووجبة العشاء في المساء. ሕጂ ሓንቲ ሕቶ እዚ ኩሉ መልሲ መፅዩ። كم وجبة تتناول في اليوم؟ ክንደይ ሻዕ ትበልዕ ወይ ክንደይ ወጅባ፣ ክንደይ ሚል ትበልዕ ኣብ መዓልቲ? ኣነ በልዕ أتناول ثلاث وجبات፣ ሰለስተ ሚልስ في اليوم ኣብ መዓልቲ። ንሰን ድማ هي ንሳ ድማ وجبة الإفطار في الصباح ووجبة الغداء عند الظهيرة ووجبة العشاء في المساء. ሕጂ ካብዚ ብዙሕ ቃላት ወሲድና ኣብዚ። ወጅባ፣ ወጅባ ሓንቲ እያ፣ وجبات ብዙሕ። الإفطار ቁርሲ ማለት እዩ። في الصباح ኣብ ንግሆ፣ الغداء ምሳሕ፣ عند الظهيرة ኣብ ግዜ ዙሁር፣ وجبة العشاء ድራር፣ في المساء ኣብ ምሸት። ሕጂ እነሀለ ኣብዚ ሓድሽ ቃላት እንታይ እዩ? ظهيرة፣ المساء፣ الصباح፣ وجبة፣ وجبات፣ إفطار፣ እዚአን ኩለን። ኻላስ ከምዚ ተወዲኡ። ሕጂ እዚ ሓዲስ ናይ ረሱል صلى الله عليه وسلم ሓዲስ ሸሪፍ ኣምፂኡ ኣሎ። እቲ ሓዲስ እንታይ ዝብል? نحن قوم፣ ረሱል صلى الله عليه وسلم ዝበሎ፣ نحن قوم لا نأكل حتى نجوع وإذا أكلنا لا نشبع. نحن ንሕና ማለት እዩ፣ ደሚር እዩ። نحن قوم ንሕና ሰባት ኢና፣ ቀውም ሰባት ወይ ንሕና قوم لا نأكل ኣይንበልዕን ኢና፣ لا نأكل حتى نجوع ክሳብ ንፀሚ ኣይንበልዕን ኢና ማለት ብዙሕ ምግቢ ከብዲ እንከሎ ምግቢ ልዕሊ ምግቢ ልዕሊ ምግቢ ከምዚ ብፃዕዲ ዝገብሮ ኣይንገብርን ኢና ማለት። ረሱል عليه السلام እንታይ ዝብል? እቲ ስቶማክ ክሳብ ኤምቲ ክኸውን ኣይንበልዕን ኢና። وإذا أكلنا እንተበሊዕና ድማ ክሳብ ንፀግብ ኣይንመልኣን ኢና ከብድና። ቱ ማች፣ ያኒ ትኹማ ክሳብ ዝኸውን፣ ክሳብ ትጎስዕ ከም ዘይትኽእል ገለ ኣይትበልዕን ኢኻ። ረሱል عليه السلام ይብል ንሕና ኩሉ ሻዕ እቲ ብልዕና ኸፊፍ ማለት እዩ። እቲ ኣብ ከብዲ ዘሎ ዳይጀስት ከይኮነ ኣይንውስኸሉን ኢና። እንተበሊዕና ድማ ቦታ ንገድፍ ኣብ ስቶማክ ንሸራብ ንዝኾነ ነገር ኣይንመልኣን ኢና ቱ ማች። ሕጂ ኢሎም፣ እዚ ከማን እዚ ኢሎም ሕጂ ኣብዚ the most important ኣብ ናይ ሎሚ ሳይንስ፣ ኣብ ናይ ኢሎም እቲ ማዒዳ ወይ እቲ ስቶማክ ሽግራ ካብ ብዝሒ ብልዒ እዩ። እዚ ሓዲስ ያኒ ዋፈቕ the best እንታይ ሽሙ ኣብዚ ዘለናዮ ኣሕሰን ሓጃ ናይ ነሲሓ ናይ ኣጥባእ ንሱ እዩ ንጥዕና። نحن قوم لا نأكل حتى نجوع። ንሕና ሰባት ኢና ኣይንበልዕን ኢና ክሳብ ንጸምእ ማለት ከብድና ብልዒ እንከሎ ዝያዳ ኣይንውስኸሉን ኢና ማለት እዩ። وإذا أكلنا لا نشبع፣ እንተ በሊዕና ድማ لا نشبع ማለት ኣይንጸግብን ኣይኮነን። እንተ በሊዕና ክሳብ ጽጋብ፣ ክሳብ ንጎስዕ ገለ፣ ክሳብ ንንፋሕ ገለ ኣይንበልዕን ኢና ማለት እዩ። وإذا أكلنا لا نشبع። ሕጂ እቲ ሰብ ብኸመይ ይርድኦ? وإذا أكلنا لا نشبع ማለት مهما أكلنا ኣይንጸግብን ኢና ማለት ኣይኮነን። ረሱል ዓለይሂ ሰላም ከምኡ እዩ ዝብል። نحن قوم لا ማለት ኖ፣ لا نأكل ኣይንበልዕን ኢና፣ حتى ክሳብ ንጠሚ። وإذا أكلنا እንተ በሊዕና ድማ ክሳብ too much ኣይንመልኣን ኢና እቲኣ ስቶማክ፣ لا نشبع። حديث شريف። ሕጂ ኣብ كلمات الجديد ሕቶ ኣሎ ዶ? ካብዚ ሓዲስ ለምሳሌ እወ። نحن قوم لا نأكل። ንሕና ህዝቢ ኣይንበልዕን ኢና ክሳብ ንጠሚ። እወ። እንተ በሊዕና ድማ ክሳብ ንጸግብ ኣይንበልዕን። እወ። ሕጂ እዚኣ نحن قوم لا نأكل حتى نجوع። ክሳብ ንጠምስ ኣይንጸንሕን ኢና ድያ እታ ማዕናኣ ወላስ ከመይ እያ እዛ እቲ ማዕና እንታይ? ንሕና ማለት say for example ሕጂ ኣነ ስቲል ኣብ ከብደይ ብልዒ ኣሎ። ኣይጠመኹን። ኣይጠመኹን፣ ኣየድልየንን እዩ። ግን ሕጂ ብዚ ትሪኦ ዘለኻ፣ ስፔሻሊ ብዚ ዓዲ ሕጂ መብዛሕትኡ ኣብ ዝኾነ ወላ ከይጠመኻ ቺፕስ ትበልዕ፣ ገለ ትበልዕ፣ ገለ ትበልዕ። ጥሜት ዝበሃል የለን። በስ ስለ ዝረኣኻ እቲ መግቢ ትውስኽ፣ በስ ትውትፍ። ፈንሕና ከምኡ ሕጂ ረሱል እንታይ ዝብል ዘሎ? ንሕና ከምኡ ንገብር ኢና ማለት ሲ፣ ልሳዕ ኣብ ከብዲ፣ ኣብ ስቶማክ መግቢ እንከሎ ከይጠመኹ፣ ከየድልየኒ ኣይውስኾን እየ። ሕጂ حتى أجوع። حتى أنا لا آكل። أيوه. حتى أنا لا آكل حتى أجوع። ክሳብ ጥሜት፣ እወ፣ ክሳብ ጥሜት ይስምዓኒ። ኣይበልዕን። ኣይበልዕን እየ። እንተ በሊዐ ድማ ክሳብ ዝጸግብ ኣይበልዕን። ኣይበልዕን እየ። ማለት ነቲ ስቶማክ ፕሬሸር ኣይገብረሉን እየ ማለት እዩ። ክሳብ ዳይጀስት ዝኸውን እቲ ውሽጡ ዘሎ። ኦኬ፣ واضح? واضح፣ واضح። نحن قوم لا نأكل حتى نجوع وإذا أكلنا لا نشبع። حديث شريف። ሕጂ الكلمات الجديدة። ብሰፊሑ ድማ እዚ ሓዲስ ኣብ ዝኾነ መዓልቲ ሙምኪን መን ከም ዝበሎ፣ እቲ ሪዋያ ናይ መን ምዃኑ ገለ፣ እዚ ስራሕና ስለ ዘይኮነ ኣብ ሉቓ ዓረብያ ኣይኣተናዮን፣ ግን እዚ እቲ ማዕና እዚ እዩ ብሓፂር ኣቢለ። الكلمات الجديدة። ሓደሽቲ ቃላት። ከሊማት፣ ከሊማ ሓንቲ እያ። ከሊማት፣ ያ ጀማዓ፣ ኩሉ ሻዕ ዝተባህሉ፣ እቲ ጀምዕ ከመይ ገይሩ ከም ዝመጽእ ዘሎ። ከሊማ እንተኾይና፣ እቲ ጀምዕ ናቱ እንታይ ዝኸውን? ኣለፍ ምስ ታእ እየ ዝውስኽ ዘለኹ። ከሊማት። ወጅባ ነይራ፣ ወጀባት። ጀዲዳ፣ ጀዲዳት። ኩሉ ሻዕ ብታእ እንተ ደኣ፣ በዚ ዓይነት ታእ እንተ ደኣ፣ በዚ ታእ እንተ ደኣ ዝውዳእ ኮይኑ፣ ኣልከሊማ ነይራ። ኣልከሊማ ነይራ፣ ከምዚ። ከሊማ ነይራ። በዚኣ ታእ መርቡጣ፣ ታእ መርቡጣ እዚኣ እያ፣ ታእ መርቡጣ እዚኣ እያ። ታእ መርቡጣ ክብል እንከለኹ እዚኣ ማለት እየ። በዚኣ እንተ ደኣ ትውዳእ ኮይና፣ ኣብቲ ጀምዕ እንታይ እየ ዝገብር ዘለኹ? ከም ዘሎ ከምጽኣ፣ ኣል፣ ካ፣ ሊ፣ ማ፣ ኩሉ ኣሌፍ፣ ላም፣ ካፍ፣ ላም ኣምጽኤ፣ ዳሕራይ ነዚኣ ታእ እንታይ ክገብራ? ነዚኣ ታእ ደምሲሰ፣ ኣለፍን ታእ መፍቱሓ ክልውጣ እየ። ኣለፍ ወሲኸ ኣለኹ ማለት እዩ። ኣልከሊማት ኮይና። ኩሉ ሻዕ እንተ ደኣ ከምዚ መጽያ፣ ነዚኣ ታእ መርቡጥ ኣልጊስኩም ቦታኣ ኣለፍ፣ ድሕሪኣ ግን ታእ መፍቱሓ ክትኸውን። እዚአን እየን ጥራይ ተቐይረን ከሊማት ጀምዕ። ከምኡ ዝኾነ ነገር ብታእ መርቡጣ እንተ ደኣ ትውዳእ ኮይኑ፣ ኣለፍ ምስታ ነዚኣ ታእ መርቡጣ ኣልጊስካ፣ ኣለፍን ታእን ምውሳኽ። ንሱ እቲ ፕሉራል። ነዚ ዓይነት ጀምዕ ድማ ጀምዕ ኣልሙአነስ ኣሳልም ብሎ፣ ጀምዕ ኣልሙአነስ ብታእ መርቡጣ ዝውዳእ። ሕጂ ኣልከሊማት ኣልጀዲዳ፣ ሓደሽቲ ቃላት። شرفة ወሲድና ነርና። شرفة እንታይ ማለት እዩ? العشاء፣ العشاء ሕጂ ወሲድናያ፣ ሕጂ ምስ ዘከርና። الذي سلة نجوع وجبات كهربائي قوم الصباح موقد عند تحت الأدوات الظهر وجبة نشبع نحن المهملات حتى الغداء ماذا إذا الإفطار حوض التي المساء ما። እዚአን ሓደሽቲ ቃላት ወሲድና። እዚአን ሓደሽቲ ቃላት ወሲድና። شرفة እንታይ ማለት እዩ ኢልና? شرفة ትዝክርዎ እንተኮይንኩም፣ شرفة። شرفة البيت ክንብል ባልኮኒ፣ ባልኮኒ ኢልካ ነርካ። ኣይዋ። ኣብኡ ከም ቦታ እዩ። እወ፣ እወ፣ ባልኮኒ፣ ኣይዋ፣ ቦታ፣ ስፍሕ ዝበለ ቦታ። ባልኮኒ ድማ ብትግርኛ እንታይ ሽሙ እዩ ዝበሃል መስለኒ፣ እንታይ ረሲዐዮ። ባልኮኒ፣ ያኒ ነጊራትና። በራሱ እንድሕር ኣለካ ወላ፣ ኣብ ውፅእ ኢልካሲ ንደገ ዝጥምት፣ ከም ሚኒስቴር ኮይኑሲ። ሰገነት። ሰገነት፣ እወ፣ ሰገነት፣ ሕራይ። ኦኬ። شكرا። ጽሒፈያ ስለ ዝነበርኩ እየ ሰገነት። شرفة። ኦኬ። العشاء ድራር። العشاء። ካብ صلاة العشاء። العشاء፣ العشاء ድራር። ትዝክርዎ በስ፣ ምስቲ العشاء፣ العشاء ብፈትሐት፣ ፈትሐ ኣለዎ ዓይን። العشاء ድራር። الذي፣ the one who ማለት الذي። እዚ صلة الموصول፣ اسم እዩ፣ اسم الموصول ዝበሃል፣ ነቲ ኮኔክት ዝገብር። الذي፣ the one who ወይ whom ወይ who፣ ምሽ ኣለ ብእንግሊሽ፣ double H፣ who ወይ whom፣ الذي። ከምዚ who ትብል፣ who፣ الذي። سلة፣ سلة ፍሉጥ እዩ። እንታይ سلة? سلة ባስከት፣ سلة። نجوع፣ እዚ ሕጂ نجوع፣ نجوع እንታይ እዚ? ፍዕሊ። نجوع ንጠሚ። ና እዚ ኑን ናይ ፕሉራል ዝነግር እዩ። نجوع ንጠሚ። ካብቲ ሓዲስ ዝመጸ እዩ፣ نجوع። وجبات፣ ብዝሒ ናይ وجبة። وجبة ሓንቲ እያ፣ وجبات ብዙሕ፣ ሚልስ። كهربائي፣ ኤሌክትሪክ። كهربائي፣ ናይ ኤሌክትሪክ ነገር። قوم፣ قوم ኣብ ቁርኣን ብዙሕ ኣሎ። قوم፣ قوم፣ يا قوم، يا قوم، يا قوم لم تؤذونني، يا قوم። قوم ማለት my people ወይ ህዝበይ ወይ ህዝቢ ማለት قوم። قوم። الصباح፣ الصباح ንግሆ፣ يعني الصباح። موقد፣ ስቶቭ ወይ ናይ موقد፣ موقد፣ موقد كهربائي፣ ናይ ሻሂ ንገብረሉ ቦታ ወይ ምግቢ ንገብረሉ موقد። ካብ وقود ዝመጸ፣ وقود ማለት ፊውል፣ موقد ሓዊ ትረኽበሉ ቦታ ወይ ኣብ ክሽነ ዝርከብ ስቶቭ ማለት موقد። عند። ኡስታዝ፣ ኣብዚ ክመልሰካ። تفضل። موقد ኢልካ ሕጂ ልክዕ ከምዚ ጋዝ ገለ ንገብረሉ፣ እዚ ናይ ሻሂ ወይ ናይ ምግቢ ነብስለሉ ማለት እዩ። እወ፣ موقد كهربائي እንተ ደኣ ናይ ካህረባ ኮይኑ፣ موقد كهربائي፣ እወ። موقد غاز እንተኮይኑ ናይ ጋዝ ዝሰርሕ። موقد ማለት ሓዊ ዘለዎ ወይ ሓዊ ትረኽበሉ ቦታ። ኦኬ፣ ስለዚ ናይ ኩኪንግ ማሽን ማለት እዩ። ማሽን፣ እወ፣ ማለት እዩ፣ موقد። ኦኬ። عند፣ عند ማለት ኦን ታይም፣ ኣብቲ ግዜ ማለት عند፣ عند، عند كذا፣ ኣብቲ ግዜ እቲ عند። ሕጂ تحت፣ تحت ብመካን እዩ፣ تحت ትሕቲ ማለት እዩ። تحت ብትግርኛ ትሕቲ፣ ኣብዚ ግን تحت። ኩሉ ዘ ሴም፣ ታ፣ ሓ፣ ታ፣ በስ እዚኣ ኣብ ትግርኛ ከስራ ኣለዋ፣ ኣብ ዓረብ ፈትሓ፣ تحت። الأدوات፣ الأدوات፣ እቲ أدوات ማለት ዝኾነ ነገር ናይ ገዛ أدوات። ንብረት ገዛ። ንብረት أدوات ወይ أثاث። الظهر፣ ዙህሪ። وجبة እናሃለ፣ وجبة ሲንጉላር፣ ወጀባት ፕሉራል። ነሽባዕ፣ ነሽባዑ። ካብቲ ሓዲስ ዝመጸ እዩ። نحن قوم لا نأكل حتى نجوع وإذا أكلنا لا نشبع። ነሽባዕ ድማ ንጸግብ። ነጁዕ፣ ነሽባዕ። ነጁዕ ንጸሚ፣ ነሽባዕ ኦፖዚት ናይ ነጁዕ። ነሽባዕ ንጸግብ። ናሕኑ ንሕና፣ ኣልሙህመላት ኔግሌክትድ ወይ ጉሓፍ ወይ ዝኾነ ትራሽ ዝኾነ ሙህመላት። ሙህመል ማለት ንዝኾነ ነገር ረጁሉን ሙህመል እንተ ኢልካ ሰብ ዋጋ ዘይህቦ ሰብ ማለት ሙህመል፣ ኢግኖርድ ዝኾነ ወይ ኔግሌክትድ ዝኾነ ሙህመል፣ ሙህመላ፣ ሙህመላት። ሕጂ ግን ሰለት ሙህመላት ክንብል እንከሎና ናይ ትራሽ ካን ወይ ናይ ዝኾነ እቲ ዘየድሊ ነገራት ንጉሕፈሉ ቦታ፣ ሰላ። ሓታ ክሳብ፣ ሓታ በብዓይነት እያ ትመጽእ። ሓታ ሓርፍ ጀር ትመጽእ፣ ሓርፍ ነስብ ትመጽእ፣ ኣብ ብዙሕ ቦታታት እያ ትመጽእ። ሓታ ግን ሓታ ጀነራል እንታይ ማለት ክሳብ ማለት። ሓታ ተእትየሁም ልበይና ክሳብ ሓታ። ኡስታዝ፣ ኣልሙህመላት ኔግሌክትድ ኢልካ ሓቂ? ሙህመላት እወ። ከምዚ ሪጀክትድ ዓይነት ነገር ድዩ ወላ? ኖ፣ ሙህመላት ከምዚ፣ ሙህመል ክንብል እንከለና ሰብ ዋጋ ዘይህቦ ነገር። ዘይጠቅም ነገር። ዘይጠቅም ነገር። ትጉሕፎ ነገራት እያ። ማለት እዩ። ኦኬ። ሙህመል። ሙህመል። ምክንያቱ፣ እንታይ እያ እታ ምን ሽሙ፣ ሰለቱ። ሰለት ትራሽ ኬን ትኾን ኣላ። እወ። ኣልሙህመላት ከኣ ትራሽ። እወ። ክልቲኤን እንተመጽየን ከም ትራሽ ካን ማለት ትመጽእ ኣላ፣ ሰለቱል ሙህመላት። ሰላ ንበይና እንተመጽያ ግን ባስከት እያ። ሰላ ባስኬት እያ። ባስኬት እያ። ሙህመላት ድማ ዘይጠቅም ነገር። ዘይጠቅም ነገር እዩ። ጉሓፍ ክኸውን ይኽእል፣ ወረቓቕቲ፣ ትራሽ ዝኾነ ነገር፣ ዝኾነ ነገር ጉሓፍ። ንበይና ሙህመል እንተወሲድካያ፣ ሙህመላት ወይ ሙህመላት ያኒ ዋጋ ዘይብሉ ነገራት። ሰለት ሙህመላት ናይ ጉሓፍ ሰላ። ሓታ ኣብ ብዙሕ ቦታታት በብዓይነት እያ ትመጽእ። ሓታ እቲ ጀነራል ማዕና ናታ ክሳብ ማለት እዩ። ሓታ ተእትየሁም ልበይና፣ ክሳብ ትመጾም እቲኣ በይና ወይ ደሊል። ኣልገዳእ፣ ኣልገዳእ ምሳሕ ማለት እዩ። ኣልዓሻእ ኢልና፣ ኣልዓሻእ ድራር እዩ፣ ኣልገዳእ ምሳሕ እዩ። ማዛ እንታይ? ማዛ፣ ማዛ፣ ማዛ ፊል በይቲ፣ እንታይ ኣሎ ብገዛ? ማዛ። ኢዛ፣ ኢዛ ድማ፣ ኢዛ ሙምኪን ሰለስተ ፔጅ ትመልእ። ኢዛ ሸርሕ ክንህብ፣ ኢዛ ሓርፍ ትኸውን ወእስም ትኸውን። ኣብ ገሊኡ ከም ሓርፍ ትመጽእ፣ ኣብ ገሊኡ ከም እስም ትመጽእ። መብዛሕትኡ ግን ከም ዘርፍ ዓይነት እያ ትመጽእ። ዘርፍ ዘማን፣ ናይ ግዜ ትነግር። ኢዛ፣ ኢዛ፣ ፈኢዛ ጃአ ኣጀሉሁም ላ የስተእኺሩነ ሰዓተን ወላ የስተቅዲሙን ንብል። በብዓይነቱ እያ። ኢዛ ብዙሕ፣ ብዙሕ፣ ብዙሕ ዓይነት ዝሓዘለት እያ። ኢዛ፣ ኢዛ ጃአ ኣጀሉሁም፣ ኢዛ ዙልዚለት ልኣርዱ ዝልዛላሃ፣ ኢዛ ጃአ ነስሩላህ። ኢዛ ኣብ ግራመር እንተ ደኣ ተፍሲር ኮይኑ ሰለስተ ፔጅ ኣይኣኽላን እዩ፣ ብዙሕ እዩ። ግን እቲ ጀነራል ክንርዳእ እንተ ደኣ ኮይና ኢዛ ከም ዘርፍ ዓይነት እያ ትመጽእ፣ ከም ናይ ግዜ እያ ትነግር። ኢዛ። ከም ምን ሽሙ ክንብላ ንኽእል ማለት እዩ፣ ከም እንተ። እንተ፣ እያ። ኢዛ። ግን እቲ ኣስፊሕና እንተ ደኣ ብዛዕባ ክንዛረብ ኮይኑ፣ ሓለቓ ናይ 2 ሰዓት የድልያ። ኢዛ። ኣልኢፍጣር፣ ኢፍጣር ማለት ቁርሲ ማለት እዩ። ንሕና ኣብ ዓድና ፈጡር ንብሎ። ኢፍጣር፣ ኣልኢፍጣር። ሓውድ፣ ስንክ ወይ እቲ ቦታ ናይ ማይ ኣብ ሓማም ይኹን ወላ ኣብ ክሽነ፣ እቲ ኣብ ክሽነ እንተኾይኑ እቲ መሕጸቢ ኣቑሑት ዘለዎ ሓውድ። ኣብ ሓማም ድማ መሕጸቢ ኢድ ዘለዎ። መሕጸቢ ኢድ ሓውድ። ኣለቲ፣ ኣለቲ ከም ኣለዚ እያ። ኣለዚ ወኣለቲ ዘ ሴም እዩ። ግን ኣለዚ ንወዲ ተባዕታይ ኣለዚ ትብሎ። ኣለቲ ንጓል ኣንስተይቲ። ዘ ሴም ሁ እዩ። ኣብ እንግሊሽ ሁ ትብል። ኣብ ዓረብ ግን ኣለዚ ንሰብኣይ፣ ጃአ ኣለዚ ኣሕበብትሁ። መጺኡ እቲ ኣነ ዝፈትዎ ሰብ፣ ኣለዚ። ጃአ ኣለዚ ኣሕበብትሁ እንተ ኢለ ሕጂ፣ ኣብዚ ሕጂ الذي التي جاء እንተ ኢለ ኣብዚ ሕጂ جاء جاء الذي أحببته أحببته. ሕጂ እዚኣ الذي እንታይ እያ ትኸውን ዘላ? جاء መፂኡ እቲ ኣነ ዝፈትዎ ሰብ أحببته። እዚኣ ه እዚኣ ه ብደማ ه ናብ መን እያ ትምለስ ዘላ? ናብዚ الذي ه እቲ ዝፈትዎ ኣነ ሰብ መፂኡ። جاء እንተ ኢለ ሕጂ ከምኣ جاء التي እንተ ኢለ እንታይ ክትኸውን እያ እዚኣ? أحبب ሓደ ነገር ክቕየር እዩ። أحببتها እዚኣ ها ሕጂ ናብዚኣ እያ ትምለስ ዘላ። جاء التي أحببتها እቲኣ ዝፈትዋ መፂኣ። التي ሕጂ الذي التي أحببتها እንተኾይና ንሳ ማለት እዩ። أحببته እንተኾይኑ الذي ማለት እዩ። ሕጂ እቲ الذي التي the same ه ማለት እዩ። ግን እዚ ወዲ ተባዕታይ እዚ ሜል እዚ ፊሜል التي المساء ها? ንወዲ ተባዕታይ እቲ ትኾን ኣላ፣ ንጓል ኣንስተይቲ ድማ እታ እቲኣ እወ እያ። እዚ ድማ ይቕየር ኣሎ፣ እቲ ደሚር ይቕየር ኣሎ። ه ዝነበረ ها ትኸውን ኣላ። ኦኬ። ሕጂ المساء ምሸት እዩ። ما ما ከም من እዩ። من ما እንተ ኢለ ዓቕሊ ዘይብሉ ነገር ክሓትት እንከለኹ ما ንኣቑሑት ንኦም ንጎቦ ንዝኾነ ነገር ما ይጥቀም እንተ ደኣ ክሓትት ደልየ። من ግን ንሰብ ሰብ ክሓትት እንተኾይነ ما ኣይብልን እየ። من እየ ዝብል። ናይ ሕቶ እንታይ ሽሙ እስሚ ናይ ሕቶ እንታይ ሽሙ እዩ። ما ሕጂ ክመፅእ እዩ ድማ። ሕጂ ወዲእና ኣብዚ ما ናይ ሕቶ ሓርፍ። تفضل. حوض እንታይ ኢልካ? حوض ሲንክ። ሲንክ ሎቫንዲኖ ማለት እዩ። أيوه. እወ እንታይ ንብሎ ብትግርኛ حوض? ኣበይ ኣላ እሞ? ሎቫንዲኖ ሎቫንዲኖ ኢና ንብሎ። ሎቫንዲኖ ወይ ኣብ ሓማም እንድሕር ኮይኑ መሕፀቢ ዝበሃል፣ ኣብ ክሽነ እንድሕር ኮይኑ ናይ ኣቑሑት መሕፀቢ ይበሃል። ግን ብእንግሊሽ ሲንክ ሲንክ ይበሃል ክልቲኡ፣ ብሽሙ ከዓ ብዓረብ ከዓ ክልቲኡ حوض። ወይ ድማ እቲ حوض ናይ ስዊሚንግ ፑል ሕጂ حوض حوض الماء ንዕኡ ድማ حوض ይብልዎ። ፑል እውን حوض እዩ ዝበሃል እያ። ንሳ ክብል ምክንያቱ ሕጂ ኣብቲ ናይ ረሱል ሰለላሁ ዐለይሂ ወሰለም ድሕረይ ሰለዋት ዝገበረ ኣብቲ حوض ናተይ እንታይ ትብሊ? أيوه حوض። نعم نعم ኦኬ። ፑል ብትግርኛ እንታይ እዩ? I think መሐንበሲ ቦታ እዩ። ኦኬ መሐንበሲ ጥራይ ዘይኮነ ማይ ዘለዎ እንታይ ማለት እዩ? ማይ ዝዓቁር እንታይ ማለት እዩ? ንኣብነት ሕጂ ከም ቀላይ ዓይነት ማለት ኣፀቢቑ ዓብዪ ዘይኮነ ንኣብነት ሕጂ ምሻ እዚ ቁሩብ ቡልቡል ዝበለ ክረምቲ ክረምቲ ማይ ዝዓቁር ድሕር ዝናብ ዘኒቡ። ከም ዲጋ ዓይነት ዲጋ ዓይነት ማለት እዩ። እወ ዲጋ ትግርኛ እዚ ሽግር። ኖ ኖ ብትግርኛ እካ ገበላ። ገበላ ኦኬ። እዚ እንደ ሕጂ ጥቀመሉ ይጥቀመሉ ኣይፈልጥን፣ ግን ቀደም ኣብ ግዜና ገበላ በሃል ነይሩ። ገበላ ሲ መእከቢ ናይ ማይ ማለት እዩ። ወላ ኣብ ዑር ትሰትያሉ ወላ ገለመለ ገበላ ክብሎ። እወ በቃ ማይ ዝዓቆረ ከም ማለት እዩ። ኣብ እንታይ ናይ ኣስመራ ትግርኛ እዚ ሕጂ ኣብ ውሽጢ ገዛ ዝረኽቦ ላቫንዲኖ ይበሃል። ኣብ ሽንቲ ቤት ይኹን ዋላ ኣብ ክሽነ ዘሎ ላቫንዲኖ እዮም እንታይ ዘብልዋ ማለት እዩ። ካልእ ኣብዚ እታ ናይ ኣዳዋት ኣደዋት እሱ ሕጂ ሓድሽ ትግርኛ ብናውቲ ዝብል ናውቲ ናውቲ ክትብል ከለኻ እዚ መሳርሕታት ማለት እዩ። ያ ያ ያ። ንኣብነት ሕጂ ናውቲ ቡን ዝብል ናይ ቡን መሳርሕታት ከም በዓል ጀበና፣ ፍንጃል፣ መንከሽከሽ whatever ማለት እዩ። ዲጋሉ ናውቲ ኣልኣደዋት ናውቲ። ናውቲ ኦኬ جزاك الله خير። ሕጂ ከይንሓልፈን ኣሎ ዘይበርሀት ከሊማ واضحة ما في واضحة كله واضح مش؟ ቁሩብ እታ ናይ المهملة። المهملة أيوه። ንኺድ ኣብቲ ሩት ናይቲ ወርድ። ኣህመላ እንተ ኢልና እንታይ ማለት እዩ? ኣህመላ ዩህሚሉ። ተዋሪዱ ማለት እዩ ሕጂ እዚ ወላ የዋርድ ማለት እዩ? ኣህመላ ማለት እንታይ ሽሙ እዩ? ኣህመላ ኣይተገደሰሉን ወይ እንታይ ሽሙ? ንዒቑ፣ ኦኬ። ኣህመላ። ኣህመልቱ ደርሰ ፈረሰብት። ኦኬ። ምንዓቕ ማለት እዩ፣ ወይ ከዓ ብዙሕ ዋጋ ይሃብ። ዋጋ ይሃብኩዎን፣ ሕጂ እቲ ኮንስኮንስ ድማ ተሪፉ ኣነ ስለ ዘይተገደስኩሉ ወዲቐ ኣብቲ እንታይ ሽሙ። ኣህመላ። ኣህመላ ፍዕል ማዲ። ዩህሚሉ ኢህማል፣ እንተ ደኣ እቲ ከምኡ ዝገብር ኮይኑ ሙህምል ንብሎ። እንተ ደኣ እቲ ነገር ዝወርደሉ እንተኮይኑ ሙህመል። ሙህምል እቲ ከምኡ ዝገብር ዘሎ። ሙህመል እቲ ፍዕል ናብኡ ዝወርድ ዘሎ። ካብኡ ድማ ሙህመል፣ ሙህመላት፣ ሙህመል ካብኡ ዝመጸ። ኦኬ። ስለዚ ሙህመል ዝተነዓቐ ማለት እዩ። ዝተነዓቐ። ሕጂ ካብኡ ግን ሳምታይምስ እንታይ ኣሎ መስለካ፣ እቲ ሊተራል ሚኒንግ ናይቲ ወርድስ ኣይመጽእን እዩ። ሕጂ ሰለት ሙህመላት ክንብል እንከሎና እቲ ነገር ንዒቕካዮ፣ ጎሒፍካዮ፣ ኸላስ ማለት ካብኡ እቲ ማዕና ኣስሊ ከይዱ ኣብ ካልእ ማዕና ኣትዩ እንታይ ጉሓፍ ኮይኑ ማለት እዩ። ሕጂ ኤግዛክትሊ ጉሓፍ ዘይኮነስ ጉሓፍ ገይርዎ እቲ ኢግኖር ምግባርካ ንዕኡ። እወ። እወ፣ እቲ ዘይጠቅም ነገራት ዝርከበሉ ወይ ጉሓፍ ነገር። እያ፣ ሰለት ሙህመላት። ሕጂ ሹርፋ፣ ኣልዓሻ፣ ኣለዚ፣ ሰላ፣ ንበይና እንተኮይና ሰላ፣ ባስከት። أجتاز السماء جلالا، فأزيد أسراب الغيوم جمالا، وألون الدنيا بأجمل بسمة، وأكون للخير العميم مثالا. أسمو وأجتاز السماء جلالا، فأزيد أسراب الغيوم جمالا، وألون الدنيا بأجمل بسمة، وأكون للخير العميم مثالا. وأراقب الرحمن جل جلاله، وتقدست أسماؤه وتعالى، وأكون للوطن الحبيب مشيدا، أنمى إليه وأستفيض جلالا. وأراقب الرحمن جل جلاله، وتقدست أسماؤه وتعالى، وأكون للوطن الحبيب مشيدا، أنمى إليه وأستفيض جلالا. أسمو وأجتاز السماء جلالا، فأزيد أسراب الغيوم.